ኣዴታተይ። እዚኣሰይ ምኽርን ኣይትሓዙለይ። እኮ ዘረባኺ ጎታት፣ ኣተሓሳስባኺ ጎታት፣ ኩሎም ተምፅኦም ሓሳባት ጎታታት። በጃኺ ሰባት ኣፍኪ ሓዝለይ። ኡፍ። ሓቅኺ። ንስኺ ድላይኪ ተዛረቢ። ኣቲ ሕጂ እኮ እየ ምስ ዝመዳ ዕዳጋ ቀዳም ዝተመርዓኹ ከምዚ ዝኸውን ዘለኹ እምበር፣ ኣቦይን ኣደይን እኮ ብኸምዚ ይፈልጡንን እዮም። ቢለይ። ኣትን ከይተመርዓኹ ከለኹስ እምበር ሾልቂ እየ ነይረ። ኣቲ ቢለይ ማዓረይ፣ ክሓተኪ እንዶ፣ ካብ ንላለየኪ ግን ሕጂ መመሊሱ ገደኪ ኣሎ ሓቂ? ዓይነይ ኣዴታተይ። እዚኣሰይ ምኽርን ኣይትሓዙለይ። ውይ፣ ኣታ መስፍን፣ ንነገራት በቲ ልክዕ ሕብሮም ከተለልዮም እንተ ትኽእል ኔርካ፣ መሃይምነትካ ንዓይ ፈጺሙ ኣይምሃብካየንን። ኣቲ ጓል። እይ፣ እንተኾንካ? ምስ መሃይምነት ብወግዒ ተፈላሊና ኢና እብለኪ ኣለኹ። ኣነ ሽመይን ሽም ኣቦይን ኣጥዕየ ዝጽሕፍ ዕጡቕ ሰብኣይ እየ ክትፈልጢ። ቋንቋ እንግሊዝኛ እንተኾነ እውን፣ ቋንቋ ኣደይ ኣይኮነ ኮይኑ እምበር ምዳሕዳሕክዎ ነይረ። እንታይ ዝበለ ንዕቀት ክተርእይኒ ዘለኺ? ኩሉ ባዕልኻ። ኣነ ዝብል ዘለኹ ግን ነገራትሲ ዘይመልክዖም ኣይተትሕዞም እብለካ ኣለኹ። ሰብኣያ ደይኮነ ኢድ ፈንጂ ዝረኸባ? እንታይ ዘርኡ እያ ዘረብ ዘላ እዚኣ? ንዓባ ክርድኣካ ከምኡ ይኮነ። ከርድኣካ ዶ? ኣዴታተይ። እዚኣሰይ ምኽርን ኣይትሓዙለይ። ኣሽሓት ኣጋንንቲ ኣለዋ ኣብቲ ርእሳ እምበር ከምኡ ዘይግበር። እሞ ኸኣ ንቢንያም። ዋ፣ ኣቲ ቢንያም እኮ እዩ፣ ቢንያም። እውይ፣ ኣንስትና ነኽብር ኢና እሞ፣ እውይ፣ ኣይከም ቢንያምን፣ ኣይከም ቢንያምን፣ እዋይ፣ እዋይ። ዓይነይ ኣዴታተይ። እዚኣሰይ ምኽርን ኣይትሓዙለይ። ኣብ ጠሊ ክራማትና ዘጌጸ ለምለም ትርኢትን ሽሻይን ዝመልኣ ወርሒ መስከረም ኮይና፣ ንኹላትኩም ተኸታተልትና፣ ብፍላይ ድማ ስድራ ቤት ህድሞና ነባሪት፣ እንቋዕ ብሰላም ናብዚ ክቡር በዓል፣ በዓል ቅዱስ ዮሃንስ ብሰላም ኣብጽሓኩም፣ ኣብጽሓና እናበልና፣ ዕዙዝን ልባውን ምንዮትና ንገልጸልኩም። ዘመነ ሽሻይ ልግሲ፣ ሓልዮትን ፍቕርን ምክብባርን ክትኾነልና ድማ ዝዓበየ ትምኒትና ንዓኹም እዩ። ደጊምና ደጋጊምና ርሑስን ጥዑምን ኣውደ ዓመት ይግበረልኩም። ርሑስ ኣውደ ዓመት ኣብዛ ሰዓት እዚኣ ንዝተወለዱ ዓለምና ናብ ሰናይ ዝቕይሩ ህጻናት፣ ርሑስ ኣውደ ዓመት ነቶም ኣብ ከቢድ ሕማም ዝርከቡ ኩሎም ወገናትና፣ ፈጣሪ ፈውሲ ምሕረቱን ይልኣኸልና። ርሑስ በዓል ትብል ኣላ ህድሞና ነባሪት። ኣብ መላእ ዓለም ትርከቡ ተኸታተልቲ ህድሞና ነባሪት፣ ርሑስ በዓል ቅዱስ ዮሃንስን መስቀልን ይግበረልኩም እናበልና፣ ሰናይ ምክትታል። ኣነ ክጻወት እየ፣ ስገመየ፣ ስገመየ ረዳይተየ። ስገም ቆላ፣ ስገም ቆላ ተዃሒላ።